ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራን ተኸታተልቲ መደብና፣ ሬድዮኹም ሬድዮና፣ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ሕጂ ሰዓት 1 ድሕሪ ቀትሪ፣ ዕለት 6 ጉንበት 2017 ዓመተ ምህረት ፈረንጂ፣ ብክልቲኦም ዕላዋን ቋንቋታትና ብትግርኛን ዓረብን ዝፍኖ ሬድዮ እንሆ ንጅምር። ብምቕጻል ክቡራን ተኸታተልቲ መደብና እምበኣረይ፣ ሬድዮ ድምፂ ሓርነት ካብ ሃገረ ሽወደን ንዓኹም ንግዱሳት ተኸታተልትና ዝተመርጹ ዜማታት፣ ዝተመርጹ ዝተረጋገጹ ዜናታት ንሃገርናን ንህዝብናን ዓለምናን ዝትንክፉ እናለቐመ፣ ከምኡ እውን ኣገዳሲ ዝተምህሮ ርእሲ ዓንቀጽ ካብ ናይ ሰልፊ ዲሞክራሲ ህዝቢ ኤርትራ ከገንግደኩም እዩ። ብምቕጻል ክቡራን ተኸታተልቲ መደብና እምበኣረይ፣ ምስ ናይ ሎ መደባትና ክነላልየኩም ቀዳማይ ከምቲ ልሙድ ሰሙናዊ ዜና ክህልውና እዮም፣ ጉዳይ ሃገርናን ህዝብናን ዓለምን። ቀጺሉ ኸዓ ኣገዳሲ ርእሲ ዓንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ውፅኢት ብመስርሕ ጥራሕ እዩ ዝብጻሕ ዝብል፣ ከይተጋደልካ፣ ከይተቓለስካ፣ ከይተሰራዕኻ ዝብጻሕ መዕረፊ የብሉን ክብል ኣገዳሲ ከነንብብ ክንፍትን ኢና። ብምቕጻል ክቡራን ተኸታተልትና፣ ዘለኩም ርእይቶ፣ ሓበሬታ፣ ሰናይ ምንዮት መግለጺ ምስ ዝህልወኩም ብድሮ ብቴሌፎን ናባና ክበጽሕ ደጊምና ንሕብር። ባይረ ገብረ ወልዲ 076259564፣ ፀሃይ ቀለታ 0766236936፣ ከምኡውን ኣምጀድ ያሲን 0720223375፣ ማሕሙድ እስማዒል ከዓ 0760038027 ብምድዋል ወይ ከዓ ብኢሜይል ድምፂ ሓርነት ጊሜይል ኢልኩም ርእይቶኹም ክትጽሕፉልና ሓንጎፋ ኢልና ንቕበሎ። ቀጥታ ክሰምዑና ምስ ትደልዩ ኣፕ እውን ሕጂ ጌርና ኣለና። radioottiota.se ኢልኩም ምስ ክትረኽቡና ቀጥታ ክሰምዑና ትኽእሉ። ኣብ ስቱድዮና ክትሳተፉ ምስ ትደልዩ ከዓ 0312619 ካብ ውሽጢ ሃገር፣ ካብ ወጻኢ ምስ ዝኸውን ከዓ 0046312619 ደው ኢልኩም መርሓባ ንብለኩም። ድሕሪ ሙሉእ ፈነዋና ምጭራሹ ከዓ ኣብ ዩቱብ ሰቒልና ኣብ ሓርነት ኦርግ ወይ ከዓ ኣብ ድምፂ ሓርነት ፌስቡክ ክትረኽቡና ከም ትኽእሉ ደጊምና ንሕብር። ክሳብ መወዳእታ መደብና ምሳና ክትጸንሑ እናዓደምና፣ ድሕሪ ቁሩብ ደቃይቕ ኣብ ኣርእስቲ ዜና ክንኣቱ ኢና። ናይ ሎም መደብ ኣቕረብትን ኣዳለውትን ፀሃይ ቀለታን ብትግርኛ፣ ኣምጀድ ያሲን ከዓ ብዓረብ እሞ ሰናይ ምክትታል ንብል። ኣርእስተ ዜና ዕለት 6 ጉንበት 2017 ዓመተ ምህረት ፈረንጂ። ጀርመን፣ ዝኽሪ መቃልስትና ብጻይና ሓው ኣልኣዘር ቀለተ ብዕሊ ኣብ መቓብሩ ዕምባባ ኣቐሚጦም። ወርሒ መጋቢት፣ ይቕሬታ፣ ወርሒ ሚያዝያ ንዓና ከም ኣባላት ሰልፊ ዲሞክራሲ ህዝቢ ኤርትራ መራር ዕለት እያ። ክሳብ ሕጂ 25 ዓመት ገይሮም ደሃዮም ዘይተፈልጠ ክልተ ብጾት ዝኽሪ። ባሕቲ ጉንበት 2017 ኣብ ሙሉእ ዓለም ከቢራ ውዒላ። ዕለት 3 ጉንበት ኣህጉራዊ ናይ ነጻ ፕረስ ተባሂላ ኣብ ጃካርታ ተኸቢራ ውዒላ። ኖርወይ፣ ጨንፈር ሰልፊ ዲሞክራሲ ህዝቢ ኤርትራ ሰሚናር ኣብ ጀርመን፣ ይቕሬታ፣ ኣብ ኦስሎ ኣካይዱ። ብመሰረት እዛ ዕለት 3 ነጻ ፕሬስ ናይ ሕቡራት መንግስታት ቤት ጽሕፈት ኩሎም ጋዜጠኛታት ኤርትራውያን ነጻ ክልቀቑ ኣውጁ። እስራኤል፣ መንግስቲ እስራኤል ካብ ነፍሲ ወከፍ ስደተኛ 20 ካብ ሚእቲ ካብ እቶቱ ብግዴታ ተቖሪጹ ክተሓዝ ዝብል ሓድሽ ሕጊ ኣብ ግብሪ ኣውዒላ። ኢትዮጵያ ብተፍርዮ ዘላ ቡንን ካልእ ቀመማትን ልዕሊ 560 ሚልዮን ኣታዊ ከም ትገብር ገሊጻ። ከምኡ እውን ምብጻሕ ናይ ሕቡራት መንግስታት ናይ መሰል ወዲ ሰብ ዝሕለቕ ኣብ ሃገረ ኢትዮጵያ። ናይ መወዳእታ ዜናና ኤርትራ እዩ። ከምቲ ልሙድ ምንጭታት መድረኽ ከም ዝሕብርዎ፣ ዘምኡ ንጀነራል ፊሊጶስ 2.5 ሚልዮን ዝዋግኡ ዘይሕጋዊ ኣታዊ ኮንትሮባንዶ ናብ መኪና ጽዒኑ ክኣቱ ከሎ ተታሒዙ፣ ኣብ 24 ሰዓት ከኣ ጀነራል ፊሊጶስ ንብረቱን ንሱን ነጻ ለቒቑ ዝብል ክኾኑ እዮም። ኣብ መወዳእታ እውን ክልተ ሓበሬታ ኣለና። ሓቢርና ንቃለስ ምልኪ ክድምሰስ ዝብል ታሪኻዊ ፈስቲቫል ፍራንክፎርት ቀጺሉ እውን ኣብ መወዳእታ እውን ኣገዳሲ መጸዋዕታ ደለይቲ ፍትሒ ኣብ ሃገር ሆላንድ ዝብሉ ክህልዉና እዮም። ሰናይ ምክትታል። ዜና ብዝርዝር። ኣባላት ሰልፊ ዲሞክራሲ ህዝቢ ኤርትራ ብመላእ፣ ብፍላይ ከኣ ኣብ ሃገረ ጀርመን ዝርከቡ፣ ዝኽሪ ብጻይና ሓውናን ዝኾነ ኣልኣዛር ቀለተ ብዕለት 16 ወርሒ 4 2017 ዓመተ ምህረት፣ 2016 ዝዓረፈላ ስለ ዝኾነ ዓመታ ምብጻሕ፣ ነዛ ዕለት እዚኣ መሰረት ምግባር ልክዕ ኣብ ዓመቱ ኣባላት ሰልፊ ዲሞክራሲ ህዝቢ ኤርትራ ጨንፈር ጀርመን፣ ደቡብ ጀርመንን ቤተሰቡን ንሓደ ንውሕ ዝበለ ዓመታት ዝተጓዕዘ ናብቲ ብጻዮም መቓብሩ ብምብጻሕ ዕምባባ ከም ዘቐመጡ ተፈሊጡ። ናይ ኣልኣዛር ሓውና ብጻይናን ጽንዓቱን ቃልሱን ሕውነቱን ዘይርሳዕ ኣብነታዊ ተመክሮ ስለ ዘርኣየና ምስጋና ይብጻሓዮ። ኣምላኽ ከኣ ዘለኣለማዊ ዕረፍቲ ይሃቦ፣ ንቤተሰቡን መቕርቡን ንኹሎም መቃልስቱን ከኣ ጽንዓት ይሃብ ብዝብል በዛ ኣጋጣሚ እዚ ኤርትራዊ ሞት ዝያዳ ኣብ ስደት ዘለና ዝትንክፍ ስለ ዝኾነ ንኹላትና ክእለትን ጽንዓትን ይሃበና ክብሉ ኣቢሎም። ካልኣይ፣ ንሕና ከም ኣባላት ሰልፊ ዲሞክራሲ ህዝቢ ኤርትራ እቲ ዝኸበደ መሪር ኣብ ስምብራት ኣብ ነብስና ዘሎ፣ ኣብ ጎረቤት ሃገር ሰጊሩ መላኺ ስርዓት ኣስመራ ንጹሃት ተቓለስቲ ብውዲት ኣብ ልዕላውነት ሃገር ሱዳንን ኢትዮጵያን ኣትዩ ዝቐንጸሎም ሓያሎ ሃገራውያን ከም ዘለዉ ነዘኻኽር። ከም ኣባላት ተጋድሎ ሓርነት ኤርትራ ነበር ሎሚ ሰልፊ ዲሞክራሲ ህዝቢ ኤርትራ ዘለና ኸዓ ኣብ ወርሒ ሚያዝያ እውን፣ ዋላ እውን ብፍቓድ ኣምላኽ ኣልኣዛር ይፈለ፣ ካልኦት ብጾቱ ግን ኣቐዲሞም 25 ዓመት ኣብ ድሮ ፋስጋ ክልተ ኣባላት ፈጻሚት ሽማግለ፣ ሓላፊ ናይ ወተሃደራዊ ወዲ ባህልቢ ከምኡ እውን ሓላፊ ጸጥታ ወዲ ባሻይ ኣብ ውሽጢ ከተማ ኣስመራ፣ ኣብ ውሽጢ ከተማ ከሰላ ሕምብርቲ ሱዳን ኣትዮም ብውዲት ጨውዮም ስጋብ ሎሚ ሕጂ 25 ዓመት ሃለዋቶም ኣበይ ከም ዘሎ ዘይፍለጡ ከም ዘሎ እዩ። እቲ ኣብ መቑሕ ጨካን ስርዓት ህግደፍ ደሃዮም ጠፊኡ ዘሎ ስጋብ እሳቶም ነጻ ዝወጹሉ ንሕና ከም ዘይንርስዖ፣ እቲ ስምብራት ከኣ ጌና እትንክፈናን እቲ ቁስሉ እውን ጌና ስለ ዘይሓወየ፣ ካብ መቃልስቶምን ፈተውቶም ስድራ ቤቶምን ሓደ መዓልቲ ክንረኽቦም ፍቓድ ኣምላኽ ክኸውን ንጽበ። እዚ መሪር ስቅያት ጸርና ኸኣ ብተስፋ ንጽበ ኣሎና። ህዝብና ኸኣ ምሳና ኮይኑ ክእዊ ኸኣ በዛ ኣጋጣሚ ንጽውዕ። ኣህጉራዊ መዓልቲ ሰራሕተኛ ብኽብሪ ተዘኪራ ኣብ 2017። ባሕቲ ጉንበት ኣህጉራዊ ዝኽሪ ደርቢ ሸቃሎ 2017 እንሆ መበል 128 ዓመታ ክትዝከር ውዒላ። እዛ ታሪኻዊ ዕለት እዚኣ ቀንዲ ተልእኾኣ መሰል ሸቃሎ በብእዋኑ ዝተጋጠሞምን መስዋእቲ ዝኸፈልዎን ዝሕበረሉ፣ ሕብረተሰብኣዊ ጸገማትን ሕብረተሰብኣዊ ማዕርነትን ሽግር ሸቃሎ ብምቅላዕ ብሓባር ኮንካ ንምምካት ምላሽ ዝረኽብሉ ብሰላማዊ ሰልፊ መደረ ዘብዕልዋ ታሪኻዊት ዕለት እያ። ኣብ ከተማና ከተማ የተወሪ ዝነበረ ሰፊሕ ሰላማዊ ሰልፊ በይዛካ ውሑዳት ደለይቲ ፍትሒ ኤርትራውያን ህግደፍ እኳ ውራዩ ይኮነን መን ክዝክሮ። ዝተረፋ ካልኦት ሃገራት ግን ሰንደቕ ዕላመአን እናንበልበላ ጸገመን ዝገልጽ ጭርሖታት ሒዘን ከንበስብሳ ክጭርሓ ከእውያን ውዒለን። ኤርትራ ግና በዘይካ እዞም ዝበልናዮም ውሑዳት ደለይቲ ፍትሒ ዘኽቲማ ባንዴራ የለ ሽማ እውን ኣይተጠቕሰን ምባል። እዚ ኸኣ ንነፍሲ ወከፍ ኤርትራዊ ዝትንክፍ እዩ። ሓላፍነት ናይ ኩልና ስለ ዝኾነ ኸኣ ካብ ሎሚ ዝሓለፈ ገዲፍና ብዝመጽእ ኸኣኒ ዝመጽና ዓመታ ብፍላይ ባንዴራናን ንሕና ፖለቲካዊ ኣፈላልያ ኣይሃልወና፣ ሃይማኖታዊ ፍልልይ ሃልወና፣ ብሓባር ኮይንና እታ ኤርትራ ሃገርን ልዕላውነት ክብራ ብዘይበኣ ስለ ዘይንነብር ንዓመታ ክንስራዕ ኣለኻ። በዛ ኣጋጣሚ እናጸዋዕና፣ ደርቢ ሸቃሎ ናይ ሃጹ ከፊሉ፣ ዝቃለሰላ ሸቃላይ ዘይብላ ሃገር ከኣ ሃገር ከም ዘይትኸውን ስለ ትፍለጥ፣ ኣብዚ ሃገር ከኣ ኩሉና ኤርትራውያን ዋላ እኳ ውሑዳት ክመሃሩ እንተበሉ ንስራሕ ስለ ዝኾንና ኣብ መዓልቲ ሰራሕተኛን ኣብቲ ማሕበር ሰራሕተኛ ተወዲብና ክንቃለስ በዛ ኣጋጣሚ እዚ ንጽውዕ። ኖርወይ። ጨንፈር ሰልፊ ዲሞክራሲ ህዝቢ ኤርትራ ኖርወይ ዕዉት ሰሚናር ኣካይዱ። ብዕለት 30 ሚያዝያ 2017 ዓመተ ምህረት ፈረንጂ ጨንፈር ሰልፊ ዲሞክራሲ ህዝቢ ኤርትራ ኖርወይ ልዕሊ 6 ሰዓት ዝወሰደ ዕዉት ሰሚናር ኣካይዱ። እዚ ሰሚናር እዚ መቐጸልታ ናይቲ ብዕለት 24 26 መጋቢት ኣብ ከተማ ፍራንክፎርት ሃገረ ጀርመን ዝተኻየደ ኮንፈረንስ መላእ ዞባ ኤውሮጳ ናይ ሰልፊ ዲሞክራሲ ህዝቢ ኤርትራ ተመሳሳሊ ዛዕባታት ሰፊሕ ምይይጥ ከም ዝነበሩ ካብቲ ቦታ ዝበጽሓና ሓበሬታ ኣረጋጊጹ። ሰሚናር ኣባል ጨንፈር ኖርወይ ላዕለዋይ ሓላፊ ቤት ጽሕፈት ጉዳይ መንእሰያት ሓው መድሃኔ ሃብተዝጊ ዝተመርሐ ኮይኑ፣ ኣቦ ወንበር ጨንፈር ናይ ሰልፊ ዲሞክራሲ ህዝቢ ኤርትራ ኖርወይ ብጻይ ማሕደር ዑቕባዝጊ ንተጋባእቲ ሰሚናር እንቋዕ ደሓን መጻእኹም ብምባል፣ እቲ ሰሚናር ብሰለስተ ኣገደስቲ ኣጀንዳታት ተማይጡ። ቀዳማይ ዲሞክራስን ግዝኣተ ሕግን ትካላዊ ኣሰራርሓን ኣብ ሰልፊ፣ ካልኣይ ዝምድና ሰልፊ ምስ ኤርትራውያንን ዘይኤርትራውያን ፖለቲካዊ በርጌሳት ማሕበራትን፣ ሳልሳይ ከኣ ኣብ ተሓድሶ ሰልፊ እንታይ ግበር መዓስከ ንዝብል ኣገዳሲ ዝኾነ ምይይጥ ኣካይዱ። መቐጸልቱ ሰሚናር ጨንፈር ኖርወይ ኣብዚ ዛዕባታት እዚ ከይወፀ ኣብ ህይወትን ሰልፍን ጨንፈርን ኣተኪሩ ዓሚቑ ክትዕ ኣካይዱ። ብዝያዳ ኸዓ እቲ ሰሚናር ብመድሃንየ ዝቐረበ ወረቓቕትን ዝተዋህበ መደረን ንዘይበርሀ ዝያዳ መብርሂ ንኽብን ዕሙቕ ዝበለ ሓባራዊ ክትዕን ዓጋብ መልሲ ንምርካብ ከዓኒ ናይ መወዳእቱ ከዓ ናብ ለወባ መድረኽ ተሰጋጊሩ። ኣብ መወዳእታ ተሳተፍቲ ሰሚናር ክንደይ ናይ ጉዕዞ ድርብ ናይ ምዱብ ወርሓዊ ውፅኢቶም ምሕያል ሰልፍን ንምዕዋት ፖለቲካዊ ውድባትን ምትብባዕ መሪሕነትን ብምባል ልዕሊ 1,000 ኤውሮ ወፈያ ኣበርኪቶም። 3 ጉንበት ኣህጉራዊ መዓልቲ ነጻ ፕረስ ኣብ ከተማ ጃካርታ ተኸቢሩ ውዒሉ። 3 ጉንበት ኣህጉራዊ መዓልቲ ነጻ ፕረስ ተዓዋቲ ዝለዓለ ሽልማት ዝኾነ ኤርትራዊ ጋዜጠኛ ዳዊት ይስሐቅ ኣብ ዘይተረኽበሉ ኩነታት ኣብ ከተማ ጃካርታ ኢንዶኔስያ ከም ዝተኸብረ ተፈልዩ ማዕከናት ዜና ኣቃሊሐን። ተዓዋቲ ሽልማት ኣህጉራዊ ትካል ነጻ ፕረስ ዓመት 2017 ኤርትራዊ ጋዜጠኛ ደራሲ ዳዊት ይስሐቅ ኣብ ቤት ማእሰርቲ መበል 16 ዓመቱ ይሕልፍ ከም ዘሎ፣ ንሱ ኸዓ ኣብ መስከረም 2001 ኣብ ኤርትራ ኩለን ጋዜጣታት ኣብ ተዓጽዋሉ ኩለን ጋዜጣታት ኣብ ብሕታዊ ጋዜጣታት ብሕታውያን ኣብ ተዓጽወሉ ዝተኣስረ ማእሰርቲ ከም ዝወረዶ ኸዓ ይፍለጥ። ዳዊት ይስሐቅ ብተባዕ ብርዑ ነቲ ኤርትራ ዝገዝእ ዘሎ ገባት ስርዓት ናይ ሕጋዊ መንገዲ መልስን ህዝቢ ንዲሞክራሲያዊ ምሕደራ ክምራሕ ዘመልክት ጽሑፉ ረዘንቲ ጽሑፋት ኣብ ኢድ ዓፈንቲ ወዲቑ ኣብ ማሕዩር ክበሊ ተገዲዱ ምህላው ዝፍለጥ ኮይኑ፣ በዚ ተባዕ ሓላፍነቱ ተግባሩን ድማ ሽልማት ኣህጉራዊ ነጻ ፕረስ ተዓዋቲ ምዃን ሓደ ትካል ዘጽንዖ ሓበሬታ ይርድእ። ነቲ ሽልማት ጓሉ ቤትልሔም ዳዊት ኣብ ጃካርታ ርእሲ ከተማ ኢንዶኔስያ ተረኺባ ከም ተረከበቶ ይፍለጥ። ቤትልሔም ኣብቲ መደረኣ ብጣዕሚ መሳጢ ነይሩ። ዋላ እኳ ኩርዕቲ እንተኾንኩ፣ እቲ ድርብ ኩርዓት ንዓናን ንዓኹምን ንደቁን ንስድራውን ባዕሉ መጺኡ፣ እሱ እውን ከም ሰብ ከማና ደስታ ምተሰምዖ፣ ግን እቲ መዓልቲ ኸዓ ተስፋ ገብር ክመጽእ ዝብል መሳጢ ዘረባ ብምባል ተዛሪባ። ኣብ ፓሪስ ዝመደበሩ ሃገራዊ ትካል ጋዜጠኛ ብዘይዶብ ብዕለት 26 ሚያዝያ ኣብ ዘርግሖ ናይ 2017 ሓደሽ ደረጃታት ናይ ፕረስ ካብ 180 ሃገራት ኤርትራ ኣብ መቢል 179 ተሰሪዓ ከም ዘላ፣ ነቲ ዝሓለፈ 8 ዓመት ዝኸፍአ ናጽነት ፕረስ ዘለዋ ሃገር ተባሂላ ኸዓ ኣብ ቀዳማይ ቦታ ሒዛ ኣላ ይብል። ኣብ ዝተፈላለየ ሃገራት ዝዝከር ዘሎ ኣህጉራዊ መዓልቲ ነጻ ፕረስ ከም በዓል ኤርትራ፣ ሰሜን ኮርያ፣ ቱርክሚስታን ካልኦት ዝኣመሰላ ሃገር ህዝቡ ሓሳቡ ብነጻ ምግላጽ መሰል ተሓሪምዎ ከም ዘሎ ኸዓ ይፍለጥ። ብፍላይ ኣብ ሃገርና ከምዚ ኢሉ እንከሎ ናይ 2017 ተዓዋቲ ኣህጉራዊ ነጻ ፕረስ ዋላ እኳ ካልእ ይኹን ማለት ማሕበር ሳይንስ ትምህርትን ባህልን ሕቡራት ሃገራት ዝኾነ ኤርትራዊ ሽወደናዊ ከምቲ ዝጠቐስናዮ ተሸሊሙ ኣሎ። ምስኡ እውን ሓያሎ ልዕሊ 15 ዓመት ዳህያም ዝጠፍኡ ዘለዉ መንግስቲ ኤርትራ ኣብ ዘመሓድራ ሃገር ባዕሉ ዝውነን ሓንቲ ጋዜጣ፣ ሓንቲ መደበር ቴሌቭዝዮን፣ ሓንቲ ሬድዮ፣ ህዝቢ ሓሳቡ ብነጻ ከይገልጽ ከኣ ናይ ብሕቲ ማዕከናት ዜሩ ጨቂኑ ሒዝዎ ከም ዝርከብ ንኹሉ ብሩህ እዩ። እዚ ከምዚ ኢሉ እንከሎ መንግስቲ ኤርትራ ኣሲርዎም ዘሎ ጋዜጠኛ ክፍትሑ ጻውዒት ብሕቡራት መንግስታት ዓለም ተጸዊዑ። መንግስቲ ኤርትራ ን16 ዓመት ዳህያም ኣጥፊኡ ዘሎ ኤርትራውያን ጋዜጠኛ ክፍትሑ ወይ ሓለዋቶም ክሕብር ጸውዒት ቀሪቡ። ኣብዚ ጸውዒት ዝቐሪቡ ዘሎ ብ3 ጉንበት ተዘኪሩ ዝወዓለ ኣህጉራዊ መዓልቲ ነጻ ፕሬስ እዩ። ጋዜጠኛ ብዘይዶብ ኣብ ፓሪስ ዝመደብሩ ዘርግሖ መግለጺ ኣብ 2001 መስከረም ኣትሒዙ ዝተኣስረ ጋዜጠኛ ብወግዒ ክሲ ከይተመስረተሎም ኩሎም ኣብ ቤት ፍርዲ ከይቀርቡ ብጠበቓ ከይተወከሉ ምስ ስድራ ቤቶም ከይተራኽቡ 16 ዓመት ዳህያም ኣጥፊኡ ከም ዘሎ ኸኣ ተሓሲቡ። ፍልይቲ ልኡኽ ሕቡራት ሃገራት ኣብ ጉዳይ ሰብኣዊ መሰላት ኤርትራ ሸይላ ኪታሩ ብወገና ኣብ ስዊዘርላንድ ኣብ ዝርከብ ቤት ጽሕፈት ሕቡራት ሃገራት ባይቶ ሰብኣዊ መሰላት ዘርግሖ መግለጺ ተመሳሳሊ መተሓሳሰቢ ብምቕራብ ናይዚ ዓመት እዚ ተዓዋቲ ነጻ ፕሬስ ዩኔስኮ ዝኾነ ኤርትራዊ ሽወደናዊ ዳዊት ይስሐቅ ከም ኣብነት ብምጥቃስ እሱራት ጋዜጠኛ ግን ብምሉኣቶም ክፍትሑ ጸዊዓ። እስራኤል። መንግስቲ እስራኤል ካብ ነፍሲ ወከፍ ስደተኛ 20 ካብ ሚእቲ ኣታዊ ብግዴታ ተቖጺሩ ክተሓዝ ዝብል ውሳኔ ኣብ ግብሪ ኣውዒሉ። መንግስቲ እስራኤል ኣብታ ሃገር ዝርከብ ነፍሲ ወከፍ ስደተኛ 20 ካብ ሚእቲ ካብ ኣታዊኡ ብግዴታ ተቖሪጹ ኣብ ፍሉይ ባንክ ተቐሚጡ ክጸንሕ ዝብል ሓድሽ ውሳኔ ኣብ ግብሪ ኣውዒሉ። እዚ ኣብ ሓድሽ ዓመት 2017 ዝወጸ ውሳኔ ነፍሲ ወከፍ ስደተኛ 20 ካብ ሚእቲ ካብ እቶቱ ኣብ ባንክ ብመንግስቲ ተቖሪጹ ክተሓዝ፣ ኣብ ሃገር ክወጽእ ከሎ ፍቓደኛ ምስ ዝኸውን ጥራሕ ከም ዝወሃቦ የገድድ። መንግስቲ እስራኤል ክወጽእ ዝኣዘዘ ስደተኛ እንተዘይኮይኑ፣ እቲ ኣብ ባንክ ብግዴታ ተታሒዙ ዘሎ ዝርከብ ውህሉል ገንዘብ 20 ሚእታዊት ካብቲ ኣታዊ ክህገር ከም ምዃኑ ከኣ ይገልጽ። እቲ መንግስቲ ኣብ 1 ጉንበት ኣህጉራዊ መዓልቲ ሰራሕተኛ ኣትሒዙ ኣብ ግብሪ ኣውዒልዎ ዘሎ ሓድሽ ውሳኔ፣ ቆልዑ ንዘለዎም ስድራ ቤት ብዝያዳ ክሃሲ ምዃኑ ከኣ ኣቐዲሙ ተሓቢሩ ነይሩ። እዚ ውሳኔ እዚ ዝወጸሉ እዋን ኣብ ልዕሊ ኤርትራውያን ከቢድ ጸቕጢ ምፍጣር፣ ኣብ ትሕቲ ብፍላይ ኣብ ክፉት ቤት ማእሰርቲ ዝፍለጥ ኾሎት ተታሒዞም ዝርከቡ ማእታት ኤርትራውያን ናብ የሩሳሌም ተጓዒዞም ኣብ የሩሳሌም ኣብ ዝርከብ ቀጽሪ ላዕለዋይ ቤት ፍርዲ እታ ሃገር ፊት ፓርላማ እስራኤል ብዕለት 26 ጥሪ ሰላማዊ ሰልፊ ከም ዘካየዱ ከኣ ኣይርሳዕን። ኢትዮጵያ። መንግስቲ ኢትዮጵያ 560 ሚልዮን ዶላር ኣሜሪካ ካብ ቡንን ቆጽሊ ሻሂን ከም ዘእተወት፣ እዚ ኸኣ 150 ሽሕ ቶን ከም ዘበርከተት ሓቢራ። ቀጺላ ክሳብ 949 ሚልዮን ልዕሊ 241 ቶን ከተዕብዮ ምዃና ኸኣ ኣብ ዓመታዊ ባጀት ናይታ ሃገር ካብ ዋልታ ዝመራኸቢ ብዙሓት ጠቒሳ ኣላ። ን3 ጉንበት ሓቢሩ። እዚ ከምዚ ኢሉ እንከሎ፣ ናይ ዓለም ነታ ሃገር ተረኺቡ ዘሎ ደርቂ ጥሜት ከኣ 100 ሚልዮን ዶላር ን8 ሚልዮን ንመግቢ፣ 4 ሚልዮን ከኣ ንኣብ ከባቢ ዘለዋ ሃገራት ናይ ሕቡራት መንግስታት ናይ መግቢ ዓለም ከም ዝሃበ ከኣ ሓቢሩ። እዚ ከምዚ ኢሉ ከሎ፣ ላዕለዋይ ልኡኽ ናይ ሕቡራት መንግስታት ተጠባባቂ ሰብኣዊ መሰላት ዘይድ ቢን ራኣድ ዛይድ ኣል ሑሴን ናይ ሰለስተ መዓልታት ብጽሖት ኣብ ኢትዮጵያ ገይሩ ምስ መራሕቲ ሃገረ ኢትዮጵያን ከምኡውን ተቃወምቲ ሰልፍታትን ተራኺቡ፣ ናቱ ውሳኔ እንታይ ከም ምዃኑ ገና ዘይተፈልጠ፣ ናይ ሰለስተ መዓልቲ ብጽሖቱ ግን ኣገዳሲ ከም ምዃኑ ማዕከን ዜናታት ሓቢረን። ኤርትራ። ዞምኡ ንጀነራል ፊሊጶስ 2.5 ሚልዮን ዝዋግኡ ዘይሕጋዊ ኮንትሮባንድ ናብ መኪና መቀያየሪ ኣቑሑት ከእቱ ተታሒዙ። ኣብ 24 ሰዓት ከኣ ብትእዛዝ ፊሊጶስ ምስ ንብረቱ ነጻ ተለቒቑ። ብዕለት 29 ሚያዝያ ሓዋ ንወይዘሮ ሩት በዓልቲ ቤቱ ንጀነራል ፊሊጶስ ወልደዮሃንስ 2,500,000 ዝግመት ዘይሕጋዊ ንግዳዊ ንብረት ብኮንትሮባንዶ ከእቱ ተታሒዙ። እቲ ንብረት ናይ መኻይን መቀያየሪ ኣቑሑት ክኸውን ከሎ፣ ካብ ሱዳን ብመንገዲ ከሰላ ናብ ኢትዮጵያ ብመንገዲ ሑመራ ብኮንትሮባንዶ ተታሒዙ ዝኣተወ ዝነበረ እዩ። እዚ ዘምኡ ንጀነራል ፊሊጶስ ዘእትዎ ዝነበረ ዘይሕጋዊ መኻይን መቃየሪ ንብረት ኣብ ኬላ ተታሒዙ እዩ ብኣባላት ጉምሩክ ተታሒዙ። ብመሰረት ኣሰራርሓ ፖሊስ ጉምሩክ ሽዑ ንሽዑ ማለት ብዕለት 29 ሚያዝያ ኣብ ሰዓታት ድሕሪ ቀትሪ እኳ ናብ ዓዲ ኣበይቶ እንተተሰጋገረ፣ ጀነራል ፊሊጶስ ናብ ኣዛዚ ማእሰርቲ ዓዲ ኣበይቶ ካፕቴን ወዲ ከበደ ቀጥታ ቀንዲ ትእዛዝ ብምትሕልላፍ ዘምኡ ብቕጽበት ከም ዝወጽእ ኣዚዙ። በዚ መሰረት ሓዋ ንበዓልቲ ቤት ጀነራል ፊሊጶስ ንጽባሒቱ 30 ሚያዝያ ዓዲ ኣበይቶ ከም ዝወጸ፣ 2,500,000 ዝዋግኡ ዘይሕጋዊ ንብረት እቲ ርብዒ ጥራሕ ብምትራፍ ናይ 2 ሚልዮን ፈረቓን ንብረቱ እውን ከም ዝተዋህበ ተሓቢሩ። ጀነራል ፊሊጶስ ኣብ ልዕሊ ፕረሲደንት ዝተፈተነ ናይ ቅትለት ስርሒት ከምኡ እውን ናይ 21 ፍጻሜ ከም ዘፍሸለ ድሕሪ ምሕባሩ ብዘርኣዮ ተኣማንነት፣ ሎያሊቲ፣ ናይ መዓርግ ቦታን ወሰኽን ከም ተገብረሉ፣ ኩሉ ዓይነት ብልሽውና ብዕልግና ክፍጽም ብፕረሲደንት ኢሳያስ ዝተፈቕደሉ ሓላፊ ኮይኑ ኣሎ። ነዚ ደረት ዘይብሉ ስልጣን ድማ ደረት ዘይብሉ ዕንደራ ዓመጽ ይገብር ኣብ ምህላዉ ይፍለጥ። ምስ በዓልቲ ቤቱ ጀነራል ፊሊጶስ ኣብ ዱባይ ባንክ HSBC ሚልዮናት ዶላራት ተቐሚጡ ምህላዉ ሬድዮ መድረኽ ምስ ናይ መርትዖታቱ ሰነዳት ከም ዘለዎ ኸዓ ይሕብር። እቲ ንስድራ ቤት ኣብ ኬንያ፣ ኡጋንዳ ብርክት ዝበለ ናይ ጽዕነት መኻይን ንግዳዊ ንጥፈታት ከም ዝውንን ከማን እቲ ስድራ ይፍለጥ። ዘምኡጅ ንጀነራል ፊሊጶስ እውን ናይ ውልቂ መጓዓዝያ ኣውቶቡስ ንግዳዊ ትካል ዘለዎ ኮይኑ፣ ኣብ ዝሓለፈ ዓመታት ዳርጋ ኩሉ ኣብ ኣስመራ ዝነብር ናይ መኻይን መቀያየሪ ኣቑሑት መሸጣ ብኮንትሮባንድ ብሒትዎ ምህላዉ ኸዓ ይፍለጥ። ሓዋ ንበዓልቲ ቤቱ ንምኽሳብ ተባሂሉ ጀነራል ፊሊጶስ ብርክት ዝበሉ ብሕጋዊ መንገዲ ናይ መኻይን መቀያየሪ ዝሸጡ ትካላት ዝተፈላለየ ምኽንያት ብምፍጣጥ ክኣስሮምን ንግዳዊ ፈቓዳቶም ከሕድጎምን ጸኒሑ ኣሎ። ኣብዚ ቀረባ እዋን ሓደ ኣባል ሃገራዊ ኣገልግሎት ኣብ ግንባራት ዕረፍቲ ንስድርኡ ንምርኣይ ይኸይድ ኣብ ዝነበረ እዋን ንኣዲኡ ዝተማልኦ ትሕቲ 2 ኪሎ ዝኸውን ቁጻር ቡን ኣብ ኬላ ናይ ሓጋዝ ዝርከቡ ፖሊስ ጉምሩክ ከም ዘሕደግዎ፣ ብብስጭት ንሂሩ ኸዓ ብረቶም መንጢሉ ሓደ ሰብ ከም ዝቐተለ ሬድዮ ድምፂ መድረኽ ገሊጹ ምንባሩ ንዝክር። ኣብ ኤርትራ ዘሎ ክልተ ሰለስተ ደረጃ ዘለዎ ዜግነት ሕግታት ህዝቢ ኤርትራ ብኸቢድ የሳቒ ከም ምህላው ኸዓ ይፍለጥ። እዚ ናይ ሓደ ናይ ሓጋዝ ናይ ዝኸርተተ፣ ናብ ሓጋዝ ናይ ዝኸርተተ ኣባል ሃገራዊ ኣገልግሎት ናይዞም ጀነራል ፊሊጶስ ዛንታ ድማ ህያው ምስክር ዝፍጸም ዘሎ ደረጃ ዝፈጠረ ዜግነት መሰላት ናይ ዝኾነ ይኹን ኤርትራዊ ተጋሂዙ ከም ዘሎ በዚ ግናይ ስርዓት ከኣ ጭቡጥ መዘኻኸሪ እዩ። ሓበሬታ፣ ሓቢርና ንቃለስ ምልኪ ክድምሰስ ብዝብል መሰረት ኣሰናዳኢ ሽማግለ ናይ ኤርትራዊ ዲሞክራሲያዊ ማሕበር ጀርመን ፈስቲቫል ፍራንክፎርት ካብ ዕለት 4 ክሳብ ዕለት 6 ነሓሰ 2017 ክካየድ ከም ምዃኑ ብዕሊ ትሕብር። እዚ ፈስቲቫል እዛ ኣሰናዳዊት ኮሚቴ ብዕለት 1 ወርሒ 5 ኣኼብኡ ዝገበሮ መሰረት፣ ኣሰናዲ ሽማግለ ናይ ሎም ዓመት ፈስቲቫል ሓያሎ ኣገደስቲ መደባት ንምእንጋድ ኣብ ምስራዕ ኣብ ርእሲ ምህላው፣ ብፍላይ ምትእስሳር መንእሰያት ሰልፊ ዲሞክራሲ ህዝቢ ኤርትራ፣ መድረኻውያን ዝኾኑ ድራማን ኩነታት መንእሰያት ዘመልክት ኣስተምህሮ ብምስንዳእ ብምህላው ፍሉይ ኣገዳሲ ክገብሮ ከም ምዃኑ ይርእዩ። ብዘይካዚ ፈስቲቫል ኮነ ካልእ ኣንጻር ምልኪ ደው ዝብል ተቃዋሚ ኣካል ዝጽዋዕን ዝዳሎን ዕማማት ናይ ኩለን ኤርትራውያን ፖለቲካውያን ሓይልታት ማሕበራት ስራሕ ከም ዝኾነ ብምግንዛብ፣ ዓዳምን ተዓዳምን ዘየድልዮ እኳ እንተኾነ፣ ዝጸንሐ ኣተሓሕዛ ዕድመ ዳግመ ግምት ከም ዘድልዮ ተሓቢሩ። በዚ መሰረት እዚ ናይዚ ዓመት እዚ ፈስቲቫል ሓቢርና ንቃለስ ምልኪ ክድምሰስ ኣብ ትብል ዝብል መሪሕ ጭርሖ ክካየድ ከም ምዃኑ ይፍለጥ። በዛ ኣጋጣሚ ከዓ ንኩሉ ደላይ ፍትሒ ፈስቲቫል 2017 ፈስቲቫል ፍራንክፎርት ውራይ ናይ ኩሉና ከም ምዃኑ ተገንዚቡ ንክሳተፍ ደጊምና ነዘኻኽር ይብሉ። ካልኣይ መጸዋዕታን ደለይቲ ፍትሒ ኣብ ሃገረ ሆላንድ። ህዝቢ ኤርትራ ከም ካልኦት ኣህዛብ ዓለም ፍትሕን ማዕርነትን ብልጽግናን ዝሰፈና ዲሞክራሲያዊት ሃገር ክትህሉ ማእለያ ዘይብሉ ኩሉ መዳያዊ ተፈልጦ ይፍለጥ። እንተኾነ ግን እቲ ትጽቢቱ ክማልኦ ብእምነት ዝተነበረሎም ዝውንኖ ዓቕሚ ምውፋይ ዘሐይሎም ናይ ፖለቲካ መራሕቲ ተጠሊሙ ጥራሕ ዘይኮነስ፣ እቲ ሃገር ኣብ ዝባን ሓደጋ ተጻጢሓ ኣድሕኑኒ ትብል ብምህላው ንምቅባራ ደኣ ምርዳእ ይኾነና እምበር፣ ንዓና ኤርትራውያን ሲ ይትረፍ ንኩል ኤርትራስ ጸገማታ ዝከታተል ጓና እውን ብሩህ እዩ። ህዝቢ እንተተጠርኒፉን እንተዓጊቡን ድማ እንተተላዒሉን ድማ ድኹም ሓያል ኣይኮነን። ንዕኡ ክዕቢ ንምፍርራሕ ከትብዕ እንተ ደኣ ጸሊኡ ድማ ንሓያል ከድክም ንምኩሕ ከንበርክኽ ዝኽእል ዘይተኣደነ ዓቕምታት ከም ዘሎ ከም ዝውንን የድሊ። እዚ ሓቅታት እዚ ምግንባር እምበር እቲ ማሕበር ምጥርናፍ ኤርትራውያን ኣምስተርዳም ንዕለት 28 ወርሒ 5 2017 ሰዓት 2 ክሳብ ሰዓት 7 ኩሎም ደለይቲ ፍትሒ ኣብ ሃገረ ሆላንድ እንነብር ኣብዚ ጉዳይ እዚ ሓቢርና ክንዛተ ክንላለን ሓቢርና ክንሰርሓሉ እንኽእልን መደባት ንሰርዕ ኢሎም ንኹሉ ይዕድሙ። ክቡራን ተኸታተልቲ መደብና እምበኣር ናይ ሎሚ ዜናና ንውሕ ዝበለ ኣብዚ ዘዲምና ካብ ዝቐጺልና ሓንቲ ኣገዳሲት ዜማ ከጋብዘኩም እየ። ክምለስ እየ ማማ ቃና ኣይቀሰነለይን ኣብ ማዕዶኹም ርሒቐ ኣብታ ማሙቕ ቤትና ከመይ ደሓንቂቐ ኣመና እንደ ናፊቐ። ክምለስ እየ ማማ ጽንሐኒ ገዛና ዋይ ክምለስ እየ ባባ ጽንሓኒ ገዛና ኣይቀሰነለይን ኣብ ማዕዶኹም ርሒቐ ኣብታ ማሙቕ ቤትና ከመይ ደሓንቂቐ ኣመና እንደ ናፊቐ። ናፊቐ እንደ ናፊቐዮ ትዝዓበኹሉ ዋይ ናፊቐ እንደ ናፊቐዮ ከመይ ኮን ይህሉ ኣብ ስደት ገጽ ወዲ ጓና ተጸቒጥካ ንስለይ እንጌራ ምስ ናፍቖት በላዒ ጽምዋ ኣይጠዓመን ከቢዱ ኣሎ ናብራ ኣይተኻለን ከቢዱ ኣሎ ናብራ። ኣብ ራህዋን ጸበባን ጽምብልን ጸበልን ሓንቲ ስድራ ኮይና ዋናን ጎረቤትን ስጋይን ስጋኻን እናተባሃሃልካ ወግዒ ናይ ባህልና ተረኣየንባ ዝባነይ እምበር ውሽጠይሲ ይቖረኒ ኣሎ ኣተጎፈይ እምበር ሕልናይሲ ይጠምየኒ ኣሎ ናይ ካልእሲ ደሓን ከም ሻሞ ምኾነ ናፍቖትኩም ግና ምጻሩ ስኢነ እዋይ ማማየ ኣሃይ ባባየ እውይ ሓወየ ኣሃይ ሓብተየ። ክቡራን ተኸታተልቲ መደብና እምበኣረይ ክንምለስ ኢና፣ ኩልና ክንምለስ ኢና። ደሓር እውን ክንቅጽላ ኢና። ሕጂ ርእሰ ዓንቀጽ ውጽኢት ብመስርሕ እዩ ዝብጻሕ ዝብል ናይ ሰልፊ ዲሞክራሲ ህዝቢ ኤርትራ ከነንብብ። ኣብ ሓደ ጉዕዞ መጀመርን መዕረፍን ኣሎ። እቲ ኣብ መንጎ መበገስን መዕረፍን ዘሎ ርሕቀት ከከም ባህርያቱ ናይቲ ዕማም ቀሊል ወይ ከቢድ ክኸውን ይኽእል። እዚ ኣብ መንጎ እዚ ኣገደስቲ ነጥብታት መበገስን መዕረፍን ዘሎ ጉዕዞ እቲ መስርሕ እንብሎ ዘሎና እዩ። ነዚ መስርሕ እዚ ኣብ ምሕጻር ወይ ኣብ ምንዋሕ ናይቶም ነቲ መስርሕ ዘካይድዎ ኣካላት ሓፈሻዊ ብቕዓትን ክእለትን ልቦናን ዝመዝን እዩ። እዚ በዓል ቤታዊ ኮይኑ ነቲ መስርሕ ዝቕልስ ወድዓዊ ምኽንያት ነቶም ተዋሳእቲ ንኽንቅይሮ ዘይንኽእል ዝእገዝኣሉ ሕግታት እውን ኣሎ። ቀሊል ኣብነት ንምቕራብ ሓደ ቦታ ብመኪና ነቒልካ ኣብ ዝትደልዮ መዕረፍ ንምብጻሕ ናይቲ ዘዋሪ ክእለትን ናይታ ማኪና ብርታዔን ዓይነትን ዓብዪ ብጽሒት ኣለዎ። ግና ከም ባህሪ ናይቲ መንገድን መኪና ናይ ምምራሕ ሕግን እውን ብጽሒቶም ኣትሒትካ ዝረአ ኣይኮነን። ኣብ ምጅማር ክሳብ ምፍጻም ንምብጻሕ ዝኸደ መንገዲ ከከም ባህርያቱ ናይ እተዕውቶ እትቃለሰሉ ዕላማ ክፈኩስ ክኸብድ ከም ዝኽእል ከኣ ርዱእ እዩ። ካብዚ ሓሊፉ ዝኣመትካዮ መዓርፎ ምእንቲ ክትበጽሕ ኪኖ ምጅማር ጉዕዞ ነቲ መስርሕ ህይወት፣ ግዜ፣ ጉልበት፣ ዝተፈላለዩ ዓይነት ንዋት ክትከፍለሉ ግድን እዩ። ነዚ እትኸፍል እንተ ዘይክኢልካ እቲ ዕማም ህያው ኮይኑ ነቲ መስርሕ ግና ይዝሕትል። ካብቲ ከም መዕርፎ ዝሓሰብካዮ ሸቶ ኸኣ ኣይብጻሕን። ናይዚ ግብራዊ ኣብነት ንምጥቃስ ካብ ተመክሮና ኢና ንመጽእ። ብዙሕ ንድሕሪት ከይተመለስና ዕጥቃዊ ቃልሲ ህዝቢ ኤርትራ ብ1961 እዩ ተጀሚሩ። ብ1991 ድማ ናጽነት ኤርትራ ብምርግጋጽ መዓርፎ ረኺቡ። ኣብ መንጎ እቲ መንቀልን መዕረፍን ናይ 30 ዓመታት መስርሕ ነይሩ። እዚ 30 ዓመት ብደረጃ መዐቀኒ ግዜ ነዊሕ እዩ። ዕድመ ናይ ሓደ በጽሒ እዩ። ነዚ ናይ ቃልሲ መስርሕ ዝያዳ ነዊሕ ዝገብሮ ከኣ 30 ዓመታት ብምዃኑ ዘይኮነስ፣ እቲ መስርሕ ዝሓለፎ ኣዝዩ ሓባጥ ጎባጥ መስርሕ ናይ ዘይኮነ ዝኸፈሎ ሓፈሻዊ ዋጋ፣ ብፍላይ ከኣ ናይ ህይወት ኣዝዩ ከቢድን ክቡርን ምንባሩ እዩ። ከም ድልየት ኤርትራውያን፣ እቲ ቃልሲ ናይ 30 ዓመት ዘይኮነ 30 ወርሓት ክወስድ እውን ኣይነበሮን። እንተኾነ፣ ነቲ ቃልሲ ናይ ገዛእ ርእሱ ባህሪ ስለ ዘለዎ፣ ስለ ዝነበሮን 30 ዓመት ወሲዱ። ኤርትራውያን ተቓለስቲ ውጽኢት ብሃውሪ ኣብቲ ተመኒኻዮ ግዜ ኣገባብ ዝሰፍሕ ዘይኮነ፣ ውጽኢት ነብሱ ዝኸኣለ ብዙሓት ባእታታት ዝዋስእሉ መስርሕ ብምዃኑ ስለ ዝተረድኡ፣ ንምሉኡ እቲ ኣብ ምጅማር ዕጥቂ ቃልሲ ጀሚሩ ክሳብ ናጽነት ኤርትራ ዝማዕበለ መስርሕ ቃልሲ ዝተሓተቶ ዋጋ እናኸፈሉ ተጸብዮምዎ እዮም። ከም ትጽቢቶም ድማ ተረጋጊጹ፣ ግና ምሉእ ኣይኮነን። ምስዚ ከምዚ ዝሰኣነ ሓደ ኣብነት ንምጥቃስ ዝኣክል፣ ኣብ መንጎ ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራን መሪር ውግእ ሕድሕድ ክካየድ ኣብ ዝነበረሉ ግዜ 80ታት፣ ነፍሰሄር ስዩም ዑቕባሚካኤል ራእሱ ሓረስታይ ብቕጽል ስም ዝፍለጥ ነበረ። ኣብ ኣውራጃ ሰራየ ገጠርቲ ኣብ ትበሃል ቁሸት ናይ ሓያሎ ተጋደልቲ ኣኼባ ኣካየደ። ካብቶም ተሳተፍቲ ኣኼባ ሓደ ንሰውራ ብመሰረቱ ከመይ ኢኻ ትገልጾ ኢሉ ሓተቶ። ስዉእ ስዩም ኣብ ምግላጽ ህሉው ኩነታት ሜዳ ኤርትራ ኣትኲሩ ስለ ዝነበረ፣ ከምዚ ዓይነት ሕቶ ኣይተጸበየን። እንተኾነ ግን፣ ነዚ ሕቶ እዚ ብኣብነት ኣሰንዩ ንምምላስ ከም ዝስዕብ በለ። ሰውራ ብመንደራጉሕ ይመስል እዩ። መንደራጉሕ ክጅመር ከሎ ብዙሕ እምኒ እንቀሳቐሱ፣ ብናህሪ ይኸይድ። ኣብቲ መስርሕ ግና ገሊኡ ካብቲ ኣእማን የማን ጸጋም እናጸግዐ ካብቲ መስርሕ ይተርፍ። እቲ ዝቕጽል ካልእ እምኒ ፈናቒሉ፣ ይቕሬታ፣ ከምቲ እምኒ ፈናቒሉ እናሰለፈ ክሳብቲ ቁልቁል ወዲቑ ጠጠው ዝብለሉ ጎልጎል ቦታ ይበጽሕ። ኣብዚ መስርሕ እዚ ካብቶም ጀመርቲ ክሳብ መወዳእታ መዕረፊ ሜዳ ኩሎም ከም ዘይበጽሑ ይኽእሉ። እቶም ኣብ መወዳእታ ናይዚ መስርሕ እዚ ዝበጽሑ ንባህርያት እቲ መስርሕ ተረዲኦም ተጻዋርነት ኩሉ ዝሓትዎ ዋጋ ከፊሉ ዝኣክል ጥራሕ እዮም በለ። ኣብዚ ጉዕዞ ቃልሲ ግን ካልኦት ጸለውቲ ምዕባለ ነቶም ተጽዕኖ ከም ዘለዎም ፍሉጥ እዩ። ኩሉ ውጽኢት መስርሕ እዩ ዝብጻሕ። መስርሕ ባዕሉ ለውጢ ከምጽእ እትጽበዮ ዘይኮነስ፣ ሓያል ተዋሳኣይ ኮንካ ብሓባር እትዋስኣሉ ናይ ቃልሲ መድረኽ እዩ። ንሕና ኤርትራውያን በሃግቲ ዲሞክራሲ ሎሚ እውን ኣብ መስርሕ ቃልሲ ኢና ዘሎና። እዚ ናጽነት፣ ድሕሪ ናጽነት መስርሕ ቃልስና ኣብ ናይ ዕጥቃዊ ቃልሲ ዝኸበደ እምበር ዝቐለለ ከም ዘይኮነ ተረዲእና ኣሎና። ምናልባት ደኣ ብዓይነት ይፍለ ይኸውን እምበር፣ ብኽብደቱ ኣብቲ ናይ ሽዑ ዘይንእስ ዋጋ ይሓተና ከም ዘሎ ኸኣ ክንርዳእ ኣለና። እዚ ዋጋ እዚ ገሊኡ በዓል ቤታዊ እዩ፣ ገሊኡ ድማ ወድዓዊ እዩ። እቲ ወድዓውስ ኣብ ኢድና ኣይኮነን ዘሎ። እቲ ዘተሓሳስብ ግና ነቲ ኣብ ኢድና ዘሎ በዓል ቤታዊ ዋጋ እውን ክንከፍሎ ዘይምኽኣልና እዩ። ኣብዚ በዓል ቤታዊ እነረጋግጾ ድማ ከኣ ነቲ ወድዓዊ ተጽዕኖ ከም ዘይፈኹሰልና ርዱእ እዩ። በቲ ድኽመትና ንሻቐለሉ ብዙሓት እዮም። ሻቕሎቶም ከኣ ግቡእ ሻቕሎት እዩ። ግን ድማ እቲ ዘረድኣና፣ እቲ ሒዝናዮ ዘለና መስርሕ ቃልሲ ከቢድ ምዃኑ እምበር፣ በዚ ኣቢልካ ዝብጻሕ ማዕርፎ ውጽኢት የለን ዝብል ምቁራጽ ተስፋ ዝወስድ ከም ዘይኮነ እዩ። እቲ እንምነዮ ዲሞክራሲ፣ ሰላም፣ ልምዓት፣ ቅሳነት ኣብ ኤርትራ ክብጻሕ ዝከኣል እዩ። ብትምኒት ዘይኮነ ግን ዋጋ ዝኽፈሎ መስርሕ እዩ። ሕጂ ብሓፈሻ ኩሉ መዳያት ብፍላይ ድማ ብሓባር ከስርሓካ ዝኽእል ጽላል ክትፈጥር ብምኽኣል ዘይምድፋእ ጎቦ ኮይና ከም ዘላ ኮይኑ ንርኢ ኣለና። እንተኾነ ግን እቲ ጎቦ ኣብ መስርሕ ዘጋጥም ዕንቅፋት ሓደ ብምዃን ሓሊፉ ካልእ ኣይኮነን። ደፊእካ ንሓዋሩ ዘይፈርስ ኣይኮነን። ከም ውጽኢት እኩብ ድምር ናይቲ ክሳብ ሕጂ ዝካየድ ዘሎ ነካይዶ ዝጸናሕና ቃልሲ፣ እዚ መስርሕ ሓደ መዓልቲ ኣብ መዕረፊ ከም ዝብጻሕ ብምሉእ ልቢ ኣሚንና ክንቃለስ መተካእታ የብሉን። ውይ ኣደየ፣ ናፊቐንድየ፣ ናፊቐንድየ። ኣቦየ ናፊቐንድየ፣ ነታ ዓቢተየ ናፊቐንድየ፣ ኣቱም ኣሕዋተየ ናፊቐንድየ። ክምለስ ጽንሑኒ ገዛ፣ ናፍቖት ሕሱም እዩ ዘይዋዛ። ኣይንበልኒና ማዕዱ ኮይና፣ ትዝፈጠረኸ ኣሎ ምሳና። ኣይንነብርኒና ተፈላሊና፣ ሓደ ግዜስ ግድን ክንራኸብ ኢና። ጾር ናፍቖትና ነራግፈሉ ተሓቋቒፍና፣ ክትቅበልኒ ቅልቅል ምስ በልኩ በቲ ገበላ ዓደይ። ሓንቲ መኣዲ ብሓንቲ ጻሕሊ ተኣኻኺብና፣ ሕሉፍና ዘክርካ ነቲ ጠጥዕሙ ከተዋግዓና ኣቦይ። ይምነ ኣለኹ ይምነ ክሰምረለይ ብልበይ ኣሚነ፣ ነቲ ዝፈጠረ ለሚነ ክምለሰኩም እየ ሓደ ቀን። ክቡራን ተኸታተልቲ መደብና እምበኣረይ፣ ሕጂ ናይ ሎሚ ናይ ትግርኛ መደብና ኣብዚ ክንዛዝም ኢና። ናይ ዓረብ መደብና ድሕሪ ቁሩብ ደቓይቕ ክመጸና ንጽበ ኣለና። እንተዘይኮነ ግን ብዩቱብ ሙሉእ ትሕዝቶ ብቋንቋ ዓረብ ክንሰድድ ክንክእል ኢና። ግን ተስፋ ንገብር ኣብ ስራሕ ስለ ዘሎ ክመጸና እዩ ብጻይና ማለት እዩ። ስለዚ ናይ ሎሚ ናይ ትግርኛ መደብና ኣብዚ ክንዛዝም ኢና። ክሳብ ዝመጽእ ቀዳም ብሓድሽ መደብ ንራኸብ። ሰናይ ቅነ ወብሩኽ ቀዳም ሰንበት ይግበረልና። ኣቱም ኣሕዋተየይ ናፊቐንድየ፣ ክምለስ ጽንሑኒ ገዛ፣ ናፍቖት ሕሱም እዩ ዘይዋዛ። ኣይንበልኒና ማዕዱ ኮይና፣ ትዝፈጠረኸ ኣሎ ምሳና። ኣይንነብርኒና ተፈላሊና፣ ሓደ ግዜስ ግድን ክንራኸብ ኢና። ጾር ናፍቖትና ነራግፈሉ ተሓቋቒፍና፣ ክትቅበልኒ ቅልቅል ምስ በልኩ በቲ ገበላ ዓደይ። ሓንቲ መኣዲ ብሓንቲ ጻሕሊ ተኣኻኺብና፣ ሕሉፍና ዘክርካ ነቲ ጠጥዕሙ ከተዋግዓና ኣቦይ። ይምነ ኣለኹ ይምነ ክሰምረለይ ብልበይ ኣሚነ፣ ነቲ ዝፈጠረ ለሚነ ክምለሰኩም እየ ሓደ ቀን። المستمعون الكرام، أسعد الله أوقاتكم بكل خير. أنتم مع إذاعة صوت الحرية التي تبث برامجها بكلا اللغتين العربية والتجرينية من السويد. إذاعة صوت الحرية على الإف إم 88 للمستمعين داخل السويد أو على موقع الإذاعة للبث المباشر radio88.nu. جدول برامجنا المعد لهذا اليوم المستمعين الكرام هو كالآتي: نبث مباشرة كل سبت من الساعة 1 حتى الساعة 2 ظهرا بالتجرينيا والعربية. إذاعة صوت الحرية من أجل توعية شعبنا والحفاظ على القيم الإريترية وزرع البسمة والحلول الاجتماعية والتحديات الثقافية التي يمر بها شعبنا في السويد والمهجر عامة. أما الآن مستمعينا الكرام، أنتقل بحضراتكم إلى أخبار هذا الأسبوع، من ثم أغاني إريترية هادفة، مقال للأسبوع. اعتقال المدير التنفيذي لإقليم قاش بركة. أفادت مصادر عليمة بإقليم قاش بركة إن جهة أمنية اعتقلت عمر محمد المدير التنفيذي للإقليم واقتادته لجهة غير معلومة، وذلك يوم الخميس 27 من أبريل المنصرم، ولم تتضح حتى الآن أسباب الاعتقال، إلا أن مصادر حسنة الاطلاع في الإقليم أرجعت ذلك لمواقف المدير من القرار الخاص بنزع الأراضي الزراعية من المواطنين في الإقليم بحجة إدخال استثمارات ضخمة في مجال الزراعة. المزارعين من الزراعة في محيط الأنهار والأودية، والتي اعتبرها محمد تعديا وإجحافا بحق المواطنين، وإنها غير منطقية حسب تبريره. وهذا الأمر الذي أدى لتأجيج الخلافات بينه وبين حاكم الإقليم من جهة، وجهات حكومية أخرى، وأدى لسجنه لمدة 6 أشهر دون محاكمات لا إدارية ولا عدلية. في وقت سابق، حسب إفادات تلك المصادر، عمر محمد في أول الستينات من العمر التحق بالجبهة الشعبية في السبعينات من القرن الماضي، وناضل بين صفوف الوحدات المقاتلة، ثم في جهاز الإدارة الشعبية، ثم في وزارة الحكومات المحلية، وكان مدير لمديرات سنعفي وعد قيح وقلوج، ثم عمل كمسؤول للجبهة الشعبية في إقليم قاش بركة، وآخر منصب تولاه كان المدير التنفيذي للإقليم، وقائما بأعمال الحاكم المتواجد لأسباب صحية في العاصمة أسمرة حسب الإشاعات الحكومية. تسرب أغذية دقيقة للأطفال من شرق السودان إلى إريتريا. اشتكت منظمات دولية راعية للأطفال بالولايات الشرقية بالسودان من تسرب الأغذية الدقيقة المعد للأطفال والتي توزع مجانا عبر منافذها ومنافذ منظمات وطنية في شرق السودان، حيث يعاني الأطفال من سوء التغذية والرعاية الصحية. وتفيد مصادر خاصة في شرق السودان أن هذه الأغذية يحتمل أن تكون قد سربت لدولة إريتريا، وتباع الكرتونة الواحدة ب600 جنيه سوداني، حوالي 40 دولار أمريكي، بمدينة كسلا. ومن المعروف أن الأطفال في إريتريا يعانون من سوء تغذية الحادة والمتوسطة التي تصيب الأطفال من عمر الشهر ل5 سنوات، وتظهر أعراضه في نمو الأطفال وأحجامهم التي لا تتناسب. هذا ولا تجد المنظمات الدولية فرصا للعمل في إريتريا، كما أن مراكز رعاية الأمومة والطفولة في البلاد تعاني من نقص حاد في الأدوية والمعدات الطبية والأغذية. أما في آخر خبر لدينا لهذا الأسبوع مستمعينا الكرام، السويد. لمحت مصلحة الهجرة السويدية لنا المخاوف من أن يؤثر قرار الحكومة وقف إجراءات التدقق من هويات المسافرين عبر المنافذ الحدودية على إمكانية حدوث تدفق كبير للاجئين قد تكون مخاوف قائمة لكنها تبقى ضعيفة. ونقلت وكالة الأنباء السويدية عن أرفيد شينغ نورين من مصلحة الهجرة قوله إنه قد نشهد تطورا على ما افترضته المصلحة من توقعات لعدد اللاجئين الذين سيصلون السويد في عام 2017، ولكن احتمال حدوث زيادة كبيرة عن الرقم المتوقع هو احتمال صغير. لكن السلطات السويدية ترى أن هذا الأمر لا يعتبر سببا كافيا لاستمرار عمليات تدقيق هويات المسافرين. وكانت مصلحة الهجرة توقعت في وقت سابق أن يتراوح عدد طالبي اللجوء في البلاد هذا العام بين 22 و45 ألف شخص، ومن غير المرجح أن تعدل المصلحة في الوقت الحالي من تلك التوقعات وفقا لما ذكرته وكالة الأنباء. أنت قبل ما كبر، موتك على الدنيا ولكن لكوف الضرر، والدمع لولا في الراس لسات تعلم لتضرر، يا طيكم سلو ودي ما تتكرر، حيا اللبس وستو لتدارت لتولى الفجر تمنى رستمنا في الراس تتكرر. ولا ضوم فاك عدو السبت بنقويو، حيا اللبس وستو يترد لرويو، هم ماماك عارف سقاط بتك بويو، وفرنجيتا يتمركب اشتيت لبعل سرقويو، كونا طفل بنتا بعلى ساب الدربويو، تلل بيلا ويرارا. تلل بيلا ويرارا، لا تلل بيلا ويرارا، أوربل بروش شمالا، خضار ولا جناين. أبكارية وأفكار، بوبار ولا مناين، نعمل عباين، سيا ود بيت أوربن داين، سيد الحسن بديبا، ولداهر وباين. أوربل بروش شمالا خضار ولا جناين. أوربا بروش شمالا خضار ولا جناين، أبكارية وأفكار كبر ولا مناين. عمل عباين سيا ود بيت لأوربان داين، سيد الحسن بديبا ولظاهر وباين. ጋሽ ለላሉ ከበሳ በርከት ሃቱ ቃጥረኒት ይታለበ ለወልደት ወለደልመት ይደሌት። እተራሰል ይትሃድር ሃዶት ፍላንተ የሊት ይተቃብል እብቃላል ምንዲከ ለጀሊት። من الإريتريين يهربون إلى أوروبا بحثا عن الأمان. مقالنا لهذا اليوم مستمعينا الكرام بعنوان 90% من الإريتريين يهربون إلى أوروبا بحثا عن الأمان. أكدت منظمة أطباء بلا حدود في تقرير أن الرحلات الخطرة التي يقوم بها مواطنو إريتريا عبر الصحراء والبحر باتجاه أوروبا هي مثال حي على مدى الأثر الفادح الذي تحدثه سياسات الهجرة المقيدة على الأشخاص الذين يبحثون عن الأمان خارج بلدهم الأم. التقرير حمل عنوان المجازفة بالحياة للوصول إلى أوروبا، الإريتريون والبحث عن الأمان، وهو يعتمد على شهادات أدلى بها بشكل مباشر اللاجئون الذين هربوا من دولة إريتريا الصغيرة المساحة المثقلة بالصراعات المسلحة. فقد قال اللاجئون أن حريتهم سلبت منهم وأنهم أجبروا على الخدمة العسكرية لمدة سنوات تصل إلى 10 سنوات. أما من يتخلف عن الخدمة العسكرية فيواجهون خطر السجن أو التعذيب أو القتل. يقول أرجان هيهنكامب المدير التنفيذي للمنظمة، منظمة أطباء بلا حدود، إن 90% من الإريتريين الذين يتمكنون من الوصول إلى أوروبا يتم قبول طلب اللجوء الخاص بهم، حيث ترى الحكومات الأوروبية أنهم صادقون في رواياتهم عما يعانون. ولكن ومع ذلك تقوم نفس هذه الدول الأوروبية بكل ما في وسعها لمنع هؤلاء الإريتريين وغيرهم ممن يطلبون اللجوء إلى الوصول إلى الشواطئ الأوروبية. تشهد منظمة أطباء بلا حدود بشكل يومي الآثار الطبية والإنسانية المريعة من سياسات الهجرة المقيدة، وتساعد فرق المنظمات الطبية للاجئين إريتريين في إثيوبيا وليبيا والبحر المتوسط، وتشهد حالاتهم المزرية من آثار جروح منتشرة وقائرة ومعاناة نفسية شديدة تتماشى مع ما يرويه هؤلاء الناس عن ما يعانوه. ويعتبر الإريتريون أكبر مجموعة بين اللاجئين الذين عبروا البحر المتوسط في عام 2015، وفي عام 2016 كانوا هم ثاني أكبر مجموعة، حيث وصل منهم إلى إيطاليا 39,162 رجل وامرأة وطفل. ووصل منهم 20,718 في عام 2016 بعد إنقاذهم من مراكب صيد خشبية مكتظة. وفي إثيوبيا يشهد هؤلاء الإريتريين يأس المحبس في مخيمات اللاجئين التي يعتمدون فيها على المعاونات للاستمرار في الحياة. وفي السودان لا يسعهم الحصول على الحماية والمساعدات بشكل كافي، ويواجهون خطر الاعتقال والترحيل إلى إريتريا. فبدلا من الانتظار لبقية حياتهم، يشعر كثير منهم أنهم لا خيار أمامهم غير المخاطرة بالتعرض للعنف الجسدي والنفسي والجنسي والاعتقال العشوائي والترحيل في ليبيا، وأيضا خطر عبور البحر المتوسط على أمل الوصول في النهاية إلى الأمان والحرية في أوروبا. وبدلا من إيجاد طرق قانونية وآمنة لهؤلاء الذين يبحثون عن الحماية الدولية، يتعاون الاتحاد الأوروبي بشكل متزايد مع إريتريا وليبيا والسودان وإثيوبيا من أجل منعهم من مغادرة إريتريا والانتقال عبر هذه البلدان للوصول إلى أوروبا. وقد جاء في التقرير أيضا أن إريتريا هي من أسرع الدول التي تخلو الآن من سكانها، حيث يقدر 5,000 شخص يغادرون إريتريا كل شهر. كما جاء في التقرير شهادات من مواطنين إريتريين كان من بينهم شخص يبلغ 27 عاما ويقول: لقد تم إجباري على التجنيد وأنا في الصف السادس الابتدائي حتى وقت هروبي، ولم يكونوا يوفرون لنا الطعام أو الملبس الكافي. بعد تدريب لمدة 10 شهور جعلونا جنود تشييد، كلنا في إريتريا جنود. لم أكن أحصل على الإذن لرؤية عائلتي، لذا ذات مرة ذهبت دون إذن لرؤيتهم فتم القبض علي ووضعي في السجن، وأصبحت الحياة أسوأ منذ ذلك الحين. لم يكن أمامي إلا أن أهرب نحو حياة أفضل. ويقول رجل آخر يبلغ من العمر 28 عاما من مدينة تيجيراي الإريترية: إنني مريض وفي أزمة، فررت تجاه الحدود ولكن تم القبض علي ووضعت في السجن لمدة عامين، وكان مسؤولو السجن يعذبوننا ويهددونا بشتى الوسائل، وكانوا يضربونني حتى أصبحت عقيما. وهو ما يريدونه ظنا منهم أن الرجال الذين لا ينجبون لن يقاوموا البقاء في الخدمة العسكرية. بعد وقت طويل تمكنت من الهرب من السجن إلى إثيوبيا التي مكثت فيها لمدة 10 أشهر. وقد زرت أطباء عدة لمعالجة مشكلة العقم لدي، ولكن دون جدوى. إنني قلق جدا، لا يمكن أن أعود إلى إريتريا وليس لدي المال للفرار لمكان آخر. في الختام مستمعينا الكرام، إذا كان لديكم رأي أو مشاركة يمكنكم طرحها عبر التواصل معنا أو تحت الهواء عبر تليفوناتنا 0720 22 33 75 أو 0760 38 07 27 بالعربي، أو بالتقرينيا 07 66 23 69 36 أو 07 62 59 65 64. في أوقات البث المباشر يمكنكم المشاركة في البرنامج عبر 031 12 26 10 90 من داخل السويد، أما من الخارج فمفتاح السويد هو 0046. كما يمكنكم أيضا مستمعينا الكرام الاستماع للبرامج السابقة عبر harnet.org أو عبر قناة الإذاعة في اليوتيوب ድምፂ ሓርነት. ولا تنسوا الاشتراك لكي يأتيكم المزيد في نهاية كل أسبوع. أما الآن مستمعينا الكرام، قد وصلنا إلى ختام برامجنا بالعربي والتقرينيا الذي عد لهذا اليوم. دمتم بخير، والسلام عليكم ورحمة الله. أترككم مع هذه الأغنية.